ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ድማ ከም ወትሩ ካብ ዝተፈላለዩ ዜናታት ኣብ ዙርያ ዓለም ዘለዉ ምሳና ንዓና ክጠቕሙና ዝኽእሉ፣ ክንመሃረሎም ንኽእል፣ ሓበሬታ ክህቡና ዝኽእሉ ዝበልክዎም ሒዘልኩም ቀሪበ ኣለኹ። ኣብዚ እዋን እዚ ንጂኦፖለቲካ ናይ ዓለም ዝድህስስ፣ ብፍላይ ድማ ንዓበይቲ ሱፐር ፓወርስ ኣሜሪካን ቻይና ዝትንክፍ ኣሎ። ብዓብዩ እቲ እስራኤል ትገብሮ ዘላ ኣብ ጋዛ ጠጠው ስለ ዝበለ ኣይኮንኩን ኣጉዲለዮ ዘለኹ። ካብ መዓልቲ ናብ መዓልቲ ስለ ዝኸይድ ዘሎ ክንቅይሮ ንዘይንኽእል ጭንቀት ከይኮነና ብምባል እየ ሸለል ኢለዮ እምበር፣ እቲ ስቓይን እቲ ግፍዕን ኣብ ልዕሊ ህዝቢ ጋዛ ዘሎ፣ ህዝቢ ፈለስጤም ዝካየድ ዘሎ ብዝበርትዐ ናህሪ እዩ ዝቕጽል ዘሎ። እምበኣር ኣብዛ ናይ ሎሚ ቪድዮ ኣገደስቲ ዘረባታትን ልውውጥ ናይ ቃላትን ኣብ መንጎ ዓበይቲ መራሕቲ ኢና ክንርኢ። ሓደ ኣብ መንጎ መራሒ ናይ ተርኪ፣ ናይ ቱርክን እስራኤልን ቤንያሚን ነታንያሁን ዝተገበረ ልውውጥ ክንርኢ ኢና። ካልእ ኣብ መንጎ ፕሬዚደንት ናይ ኣሜሪካን ናይ ቻይናን ዝተገበረ ኩነታት እውን ክንርኢ ኢና። ብምቕጻል ኣብ መንጎ መራሕቲ ናይ ዓዲ እንግሊዝን ሩዋንዳን ተፈጢሩ ዘሎ እውን ክንርኢ ኢና፣ ምስ ናይ ስደተኛታት ምጥራዝ ዝተተሓሓዝ ማለት እዩ። ካልእ እውን ኣብ መንጎ ኣገደስቲ ዝበልክዎም ናይ ኤውሮጳ ሕብረት ዝምልከቱ ሓበሬታታት ክህብ ክፍትን እየ። ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ተተኸቲልኩም ድማ ብዙሕ ሓበሬታ ክትረኽቡ ትኽእሉ ኢኹም። First, let's start with በዚ ናይ ተርኪ ኣብ ናይ እስራኤል ዘጋጠመ ንጀምር። Israel! Israel, you have an atomic bomb, a nuclear bomb. You are making threats with this. We know this, and your end is near. You can have as many nuclear bombs as you want. ፕሬዚደንት ናይ ተርኪ ኤርዶዋን ኣብዚ ዝሓለፈ ኣብቲ ናቱ ባይቶ ኣብ ዘስምዓሉ ኣዝዩ ተሪር ቋንቋ ኣንጻር እስራኤል ከም ዝተጠቀመ፣ እስራኤል እታ ግብረ ሽበራዊት ሓይሊ ወይ ግብረ ሽበራዊት ሃገር ኣብዚ ዞባ እዚኣ፣ ንዓና ንዓለም ዘይሓበርኩሞ ድማ ኒኩለራዊ ኣፅዋር ኣለኩም። ኒኩለራዊ ኣፅዋር ዘለወን ሃገራት ንዓለም ክሕብራ እዩ ዝግባእ፣ ግን ንፈልጥ ኢና ኒኩለራዊ ኣፅዋር ከም ዘለኩም፣ ብዙሕ ሕማቕ ከም ዘለኩም፣ ግን ንነዊሕ ብኸምኡ ንሰብ እናጨፍለቕኩም ብሓይሊ ክትነብሩ ኣይትኽእሉን ኢኹም ዝብል፣ እዚ ብዓይነቱ ፍሉይ ዝኾነ ተሪር ዝኾነ ዘረባ እዩ። ተሪር ዝገብሮ ዘሎ ድማ እንታይ እዩ? ቱርኪ ኣካል ናይ ኔቶ እያ። ኣካል ናይ ኔቶ ጥራይ ዘይኮነት ከዓ ኣገዳሲት ኣካል ናይ ኔቶ እያ። ስለዚ ምስ ከምኡ መጠን ኣሜሪካ ኣንጻር ቱርኪ ንክትዛረብ ከቢድ እዩ። ኢንፋክት ኣብቲ ፕረስ ኮንፈረንስ ናይቲ ፎሬን ሰክረተሪ ናይ ኣሜሪካ ምስ ተሓተቱ ክምልስዎ ኣይከኣሉን፣ ዕግርግር ኢሎም። ምክንያቱ ኣንጻር እስራኤል፣ ንእስራኤል እናደገፉ ኣንጻር እዚ ተርኪ ጠጠው ክብሉ ኣይክእሉን እዮም ነይሮም። ስለዚ እስከ ንስምዓዮ ንእሽተይ እንታይ ኣጋጢሙ ዘሎ። You can have whatever you want, but you're on your way out. Turkish President Recep Tayyip Erdogan did not mince his words. In an address to his party during a group meeting in Ankara, he suggested Israel is a terror state and that Hamas is comprised of freedom fighters, those fighting for their homeland, and says that they are not terrorists. ብምቕጻል እታ ናይ ግብረ ሽበራ ንእስራኤል ምባሉ ጥራይ ኣይኮነን ነይሩ እቲ ኣገዳስነት፣ ንሓማስ ድማ ነቲ ምዕራባዊ ዓለም ግብረ ሽበራ ዝብሎ ዘሎ ንናጽነትን ሓርነትን ህዝቢ ፈለስጤምን ህዝቢ ጋዛን ዝቃለስ ዘሎ ሓይሊ እዩ። ስለዚ ብግምጣል ኢና ንርኢ ዘለና። እዛ ዘረባ እዚኣ ብተደጋጋሚ እናመፀት ትመፅእ ዘላ እያ። ምክንያቱ መን እዩ ግብረ ሽበራ፣ መን እዩ ከ ንናፅነቱ ዝቃለስ ዘሎ ምስ ግዜ ንዓለምና እናበርሀላ ይኸይድ ኣሎ። እዚ ድማ ብፍላይ ከም ኤርትራዊ ኮይንካ እቲ ቃልሲ ህዝቢ ኤርትራ ብምሉእ ግብረ ሽበራ እዩ ዝበሃል ነይሩ ክሳብ ናፅነትና ንረክብ። ስለዚ ዝኾነ ዝጭፍልቕ ሓይሊ ነቲ ኣንፃሩ ዝትንስእ ሰውራ ግብረ ሽበራ ብምባል እዩ ዘጠምቖ። ስለዚ ምናልባት ሓንቲ ክንዛረበላን ክንረዳዳኣላን ንኽእል፣ እቲ ሓማስ ኣብ ልዕሊ ሲቪላውያን ህዝቢ ዝገበሮ ኣብ ኦክቶበር 27 ኣብኡ ኣብ ልዕሊ ሲቪል ህዝቢ ዝገበሮ ክኹነን ዝግብኦ እዩ። ምክንያቱ ንቆልዓ ሰበይቲ ምቕታል ቃልሲ ክኸውን ስለ ዘይክእል። ኣብዚኣ ግን እስራኤል በቲ ሓያል ዝኾነ ናይ ፕሮፓጋንዳ ማሽን ናታ ገይራቶ እምበር እቶም ዝበዝሑ ከባቢ ልዕሊ 60 ፐርሰንት ናይቶም ዝሞቱ ሰራዊት ናይ እስራኤል እዮም ነይሮም፣ ወተሃደራት ናይ እስራኤል እዮም ነይሮም። ግን ብቆልዓን ሰበይትን ተኪዮሞ ናይ ዓለም ምድንጋፅ ንክረኽቡ ነፍሲ ወከፍ ነጥቢ እስራኤል ተጠቀመትሉ ሎሚ ዲባንክድ ወይ ከዓ ሓሶት ምዃኑ ፕሩቭድ እናኾነ ይመፅእ ኣሎ። እስራኤል ድማ ከምቲ ዝድለ ቆልዑ ተሓሪዶም ኢላ ዝኸሰሰቶ ጭብጢ ኣየቕረበትን። ኣዋልድ ተዓሚፀን፣ እቶም ሓማሲ ቅድሚ ምቕታሎም ዓሚፆሞም እዮም ዝበልዎ ንዕኡ እውን መረጋገፂ ዝኾነ ይኹን ጭብጢ ዝኾነ የለን። ጋዜጣታት ናይ እስራኤል ፕሩፍ ከም ዝገበረ እየ ዝብለኩም። ስለዚ ኩሉ እቲ ዝበለቶ ባዕላ እውን እንተኾነ ጭብጢ ከተቕርብ ኣይከኣለትን። ስለዚ ብኣፍካ ስለ ዝበልካ ክትእመን ኣለካ ማለት ኣይኮነን። መን እዮም ዝሕረዱ ዘለዉ? መን እዮም ዝቃፀሉ ዘለዉ? መን እዮም ክሳዶም ተቆሪፆም ተረኺቦም? ቆልዑ ግን ብዓይኒ ካሜራ ዝተረኣዩ ህዝቢ ናይ ጋዛ ምዃኑ ግን ብተደጋጋሚ፣ ሓደ ግዜ ዘይኮነስ ብተደጋጋሚ ተራእዩ ኣሎ። ክሳብ ሕጂ ዓለምና ከማን ሰልችይዋ በቲ ጭብጢ። Essentially doubling down on a statement that he made on Friday, a statement which was not well received by the international community. German Chancellor Olaf Scholz essentially said that ትሪእዎ ኣለኹም እቲ ስእሊ፣ እቲ ባንዴራ ናይ ኤውሮፓዊ ሕብረት እስራኤል ምዃኑ እዮም ዘርእዩ ዘለዉ። ስለዚ ኣብ ብዙሕ ግዜ ኤውሮፓዊ ሕብረት ይኹን ኣሜሪካ ብጣዕሚ ብጣዕሚ ኣብ ሽሞም ዓቢ ጸገም፣ ዓቢ መስማር እዩ ተወቂዕዎም ዘሎ። ኢንፋክት ኣሜሪካ ድሕሪ ነዊሕ እዋን ከባቢ 40 መዓልቲ በፂሑ ኣሎ እቲ ናይ እስራኤል ምጭፍጫፍ ኣብ ጋዛ ማለት እዩ። ድሕሪ 40 መዓልቲ ኣብቲ ናይ መወዳእታ ኣብዚ ቀረባ ዝተገብረ ናይ UN ሬዞሉሽን ወይ ከዓ እማመ ኣሜሪካ ንመጀመርያ ንእስራኤል ክትከላኸለላ ኣይተራእየትን። ንሱ ድማ ድምፂ ዓቂባ። ስለዚ እቲ ሬዞሉሽን ወይ ከዓ እቲ እማመ ተቐባልነት ረኺቡ፣ እስራኤል ጥራይ ነፂጋቶ። እንታይ ማለት እዩ? ኣሜሪካ ድሕሪ ነዊሕ ብእብእ ኢዳ ከተውፅእ ትፍትን ኣላ። እዚ ግን ወላ ሓንቲ ለውጢ ከምፅኦ ዝኽእል የለን። ልዕሊ 4,000 ህፃናት ምስ ተሓረዱ፣ ልዕሊ 11,000 ሰብ ምስ ሞተ፣ እሞ ኸ እታ ከተማ ጋዛ ምስ ሓማኹሽቲ ምስ ተቐየረ ዝግበር ለውጢ ብዙሕ ፋይዳ ክህልዎ ኣይክእልን። ግን እንታይ ማለት እዩ? ኣሜሪካ ኣጥፊኣትካ ሶሪ ኢላ ክትከይድ ትኽእል ሃገር እያ። Erdogan's remarks were absurd, that Israel is a state of democracy, it is bound by international law, and went on to say that they will continue to support Israel and that Israel has the right to defend itself. These remarks, of course, little to no importance to the Turkish president. He doubled down on Wednesday, suggesting that the West is not just staying silent, but they are also complicit when it comes to the atrocities being carried out in Gaza. So እቲ ምዕራባዊ ዓለም ውራይ ኢሉ ጸማም እዝኒ ገይሩ፣ ገጅፍ ሄድፎን ኣብ ርእሱ ገይሩ ቃንዛ ናይ ጋዛ ክሰምዕ ከም ዘይደለየ ተራእዩ ኣሎ። ገለገለ ፖለቲከኛታት ናይ ኤውሮጳ እውን ነዚ ድምፂ እዚ ኣስሚዖም እዮም። እስከ ንስማዕ ሓደ። Children have been killed. Over 4,000 children have been killed by the colonial Israeli regime in one month. Eight times more children have been killed in Gaza in one month than all of the Ukraine war. Eight times more. And EU leaders are still talking about Israel's right to defend itself. Defend itself? Is bombing hospitals and churches defending itself? Is bombing refugee camps defending itself? Is slaughtering 4,000 children defending itself? I mean, where have you gone? This So ኣካል ናይ ፓርላማ ናይ ኤውሮጳ እዩ እዚ። ነቲ ሕብረት ኤውሮጳ ዝተኸተሎ፣ መርሕነት ናይ ኤውሮጳ ዝኽተሎ ዘሎ ብተሪር ይነቅፍን ይፀርፍን ኣሎ። ናይ ሞራል ምምሽማሽ ከም ዘጋጠሞ ኤውሮጳ ድማ ብተሪር ይቃወም ኣሎ። እስራኤል ነብሳ ክትከላኸል መሰል ኣለዋ። ካብ መን እያ ነብሳ ትከላኸል? ሆስፒታላት ምድብዳብ ነብስኻ ምክልኻል ድዩ ክቑፀር? ሰልፍ ዲፈንስ ድዩ ክቑፀር? ናይ ስደተኛታት ዝዕቀብሉ ካምፕ ሓንቲ ግዜ ዘይኮነ ሰለስተ ኣርባዕተ ግዜ ምድብዳብ ምስ ምንታይ ክቑፀር? ኣብ ጋዛ ኣብ ውሽጢ ወርሒ ዝተቐተሉ ቆልዑ ሲ ኣብ ዩክሬን ኣብ ከባቢ 2 ዓመት ካብ ዝተቐትሉ ቆልዑ ሸሞንተ ዕፅፊ ኮይኖም ኣለዉ ናይ ጋዛ። ብኻልእ ኣዘራርባ ኤውሮጳ፣ ምዕራባዊ ዓለም እንታይ ምዃኑ እቲ ሓቀኛ ሕብሪ ናቱ ነቲ ዘይተረድኦ ዝነበረ ሰብ መመሊሱ ይግህደሉ ኣሎ። ሓደ ዓቢ ፀገም ድማ ኣጋጢሞም ኣሎ። እቲ ሓሶት ናይ ምዕራባዊ ዓለም፣ እቲ ናይ ቀደም ኣብ ክሊ ዕድመ 40ታት፣ 50ታት፣ 60ታት ዘሎ ፃዕዳ ይኣምኖም እዩ ነይሩ። ሕጂ ተወሊዱ ዘሎ እዚ ጀነሬሽን Z ዝበሃል እዚ ንእሽተይ ወለዶ ብፍፁም ክቕበሎም ኣይከኣለን ኣሎ። ከም መንፅሩ ድማ ሕሉፍ ሓሊፎም ኣብዚ እዋን እዚ መፂኡ ዘሎ፣ ፅኒሕ ኢለ ከርእየኩም እየ፣ ምናልባት ክዓፅዋ ክእሉ እዮም እታ ቪድዮ፣ ግን ከርእየኩም እየ። እቲ ያንግ ጀነሬሽን እስራኤል እዚ ኩሉ ነቲ ናይ ቀደም ወለዶ፣ ዓቢ ወለዶ ተቆፃፂራቶ፣ ብሃይማኖት፣ ብፖለቲካ፣ ብገለ ሒዛቶ ዝነበረት፣ ሕጂ ዘሎ ወለዶ ብፍፁም ካብቲ ክፀልዎ ኣይከኣሉን። ኣብ ኣሜሪካ ይኹን ኣብ ካልእ ጠቕላላ ኮንትሮል ክገብርዎ ኣይከኣሉን። That's why ከጉርዑ ጀሚሮም ኣለዉ እስራኤል፣ ምክንያቱ እቲ ዝነበሮም ዶሚኔሽን ኣብ ሪል ታይም እናፈሸለ ክኸይድ ኣሎ። ስለዚ እዚ ዝብሎ ዘሎ ኣካል ናይ ፓርላማ ድማ ብተሪር እዩ ዝነቕፎ ዘሎ ነቲ ኤውሮጳዊ ሕብረት። There's over 10,000 civilians been killed in Gaza with EU and US weapons. European white supremacy knows no bounds. A genocide is being carried out by a far-right apartheid Israeli regime, and they're doing so with our unconditional support. It is the EU leaders, not only he's not called for a ceasefire, you can't mention the words condemn and Israel in So ብሓፈሻ ናይ ብሓቂ ዘሕፍር ኩነታት ተበፂሑሉ ኣብ ዘሎ ግዜ እዩ እዚ ቪድዮ ንሰምዖ ዘለና። ኤቭሪ ታይም እቲ ኣብ ልዕሊ ህዝቢ ጋዛ ዝወርድ ዘሎ ስቃይ ክዝክር ከለኻ፣ እቲ ስቃይ ናይ ህዝቢ ኤርትራ ክዝከረካ ክኽእል ኣለዎ። ምክንያቱ ክሳብ ሎሚ ከም ዝተሳቐና ዝሰምዐን ዝተቐበለን ሕብረተሰብ ናይ ዓለም የለን። ብተመሳሳሊ ኣንጻር ኤርትራ ዝግበር፣ ሕጂ እውን ኣቢ ንኤርትራ ብሓይሉ ጎቢጠ ወደብ ክወስድ እየ እንተኢሉ ዓለም ምስ ኣቢ ጠጠው ክትብል ምዃና ቅንጣብ ጥርጥር ክህልወኩም የብሉን። ክደግመልኩም እየ። ሕጂ እውን ኣቢ ውግእ እንተጀሚሩ ኣሜሪካኦም ኤሮጳኦም ብምልኦም ንኣቢ ክሕግዙ ምዃኖም እዚኣ ጽቡቕ ጌርኩም ክትውሕጥዋ ክትክእሉ ኣለኩም። ዋይ? ምክንያቱ ኩሉ ግዜ ዓለም ነቲ ምስቲ ከርብሓኒ ይኽእል እዩ ዝበለቶ ጥራይ እያ። ምክንያቱ ኤሮጳ፣ ኢትዮጵያ ኩሉ ግዜ መጋበርያ ናቶም ስለ ዝኾነት፣ ከም ድሌቶም ትኾነሎም ሃገር ስለ ዝኾነት፣ ከምኡ ዓይነት ኣካይዳ ድማ ኣብ ኤርትራ ስለ ዘየለ፣ ስለዚ ኩሉ ግዜ ንኢትዮጵያ ሕጂ እውን ደጊሞም ልኡላውነት ዘለዋ ሃገር ወሪሩ ውግእ ንክጅምር ኣይግበሮ እምበር ንክሕግዝዎ ድሕር ክብሉ ከም ዘይኮኑ ክበርሃልኩም ክኽእል ኣለዎ። ስለዚ ሎሚ ፍትሒ ኣንጻር ግፍዒ ኣብ ልዕሊ ፍልስጤማውያን ዘጋጥም ዘሎ ኣይግበሮ እምበር ሓደ መዓልቲ ቅድሚ ሕጂ ኣብ ኤርትራ ብተደጋጋሚ ዝተፈጸመ እዩ። ኣይግበሮ፣ ሕጂ እውን ክመጽእ ዝኽእል ምዃኑ ምግንዛብ የድሊ። ደሓን ናብ ካልእ ኣርእስቲ ክንሰግር ኢና፣ ግዜ ተረኺብና ክምለሶ ኢና። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። Now let's listen to ጆ ባይደን። መልሓሱ ኩሉ ግዜ ድርብሽቲ ምዃና ብተደጋጋሚ ፈሊጥና ኣለና። ሕጂ ድማ ፕሬዚደንት ናይ ቻይና ኣብቲ ዋዕላ ናይ ኤፔክ ክሳተፍ ናብ ሳን ፍራንሲስኮ ኣሜሪካ መፂኡሉ ኣብ ዘሎ ተራኺቦም ብዙሕ ፅቡቕ ዲፕሎማሲ፣ ዓለም ተስፋ ጌራትሉ ዘላ ኣብ ኩነታት ዘሎ እንታይ ኢሉ ስምዑ። ሕጂ ብተደጋጋሚ ዘገርም ኩነታት ዘለዎ መራሒ እዩ እዚ። Mr. President, after today, would you still refer to President Xi as a dictator? This is a term that you used earlier this year. Well, look, he is. I mean, he's a dictator in the sense that he is a guy who runs a country that is a communist country that is based on a form of government totally different than ours. ጆ ባይደን ቅድሚ ዝተወሰነ እዋን ንፕሬዚደንት ናይ ቻይና ዢ ጂንፒንግ እንታይ ኢሉ ገሊፅዎ ነይሩ? ዲክታተር፣ ውልቀ መላኺ መራሒ ናይ ቻይና እዩ ብምባል ዓብዪ ናይ ዲፕሎማሲ ስሕተት ወይ ከዓ ዘይ ዲፕሎማሲያዊ ቃል ተጠቂሙ ብዙሕ ነቐፌታ ወሪድዎ ነይሩ። እዚ ድማ ኣብ መንጎ ክልቲአን ሃገራት ዘሎ ዝምድና ከበላሹ ዝኽእል ቃል እዩ። ሕጂ ድማ ነታ ሕቶ ምስ ሓተቶ፣ እወ ማለት ሕብእብእ ዘድልዮ ኣይኮነን፣ ዲክቴተር እዩ፣ ምሉእ ምሉእ ነታ ሃገር ባዕሉ ብዝደለየ እዩ ዝመርሓ ዘሎ እናበለ እዩ ዝዛረብ ዘሎ። መን እዩ ከምኡ ዝብል ዘሎ? ጆ ባይደን ልዕሊ 40 ዓመት ኣብ ፖለቲካ ናይ ኣሜሪካ ሓንቲ ስራሕ ሰሪሑ ዘይፈልጥ ፖለቲከኛ እዩ እዚ። እንታይ ማለት እዩ ዲክቴተርሽፕ? ንስኻ ልዕሊኡ ክንዲ ዕድሚኡ ዝኸውን ኣብ ስልጣን ኮፍ ኢልካ ኣለኻ። ሴኔተር ኮይንካ 8 ዓመት ህዝቢ መሪፅካ፣ ፕሬዚደንት፣ ቫይስ ፕሬዚደንት ነይርካ። ሕጂ ድማ 4 ዓመት ኣብ እርጋንካ ዘረባኻ ኣብ ዘይትዝከረሉ መራሒ ኮይንካ ኣለኻ። ብሕጂ ድማ ን4 ዓመት ክትምረፅ ዘለኻ። Where is the dictatorship? ካባኻ ዝፍለ እንታይ ስልጣን ስለ ዘለዎ እዩ እሱ? እዚ ኢኻ ናይ ኣሜሪካ ሂፖክራሲ፣ ሓሶት፣ ምስልዩነት። መራሕቲ ናቶም ክሳብ ኣብ ጣውላ ፌንት ኮይኖም ዝሞቱ ዘመሓድሩ ዘለዉ እዮም ንኻልእ ዓለም ዲሞክራስን ካልእን ክምህሩ ዝፍትኑ ዘለዉ። ጆ ባይደን ኣብዚ እዋን እዚ ብክኢላታት ሕክምና ናይ ምርሳዕ ፀገም ከም ዘለዎ፣ እዚ ድማ ንመን እዩ ሰላም እብል፣ ምስ መን ይዛረብ፣ ኣበይ ኮፍ እብል፣ ብዙሕ ግዜ ይዝጋገ። መዓልታዊ ተዋስኦ ዳርጋ ውርደት ናይ ኣሜሪካ እዮም ኢሎሞ። ኣሜሪካውያን እየ ዝብለኩ ዘለዉ። ኣሜሪካውያን ሲ ውርደት ናትና እዩ እዮም ዝብልዎ ዘለዉ። ዝኾነ ፖስት ናይ ጆ ባይደን ኣብ ትዊተር ወይ ኣብ ኤክስ እንድሕሪ ዝኾነ ፖስት ገይሩ፣ ኪዱ ከድኩም እቲ ኮሜንት ረኣይዎ፣ ክሳብ ክንደይ ከም ዘቋነጽቦ እቶም ህዝቢ ናቱ። ስለዚ ንኻልኦት ሃገራት ናይ ሞራልን ናይ መርሕነትን ሓላፍነት ክህቡ ኣይክእሉን እዮም። እቲ ንሱ ዝድግፎ ዘሎ ቤንያሚን ነታንያሁ እውን እንተኾነ ማኒፕሌት ገይሩ ድዩ ሰሪቑ ከባቢ 20 ዓመት፣ ልዕሊ 20 ዓመት ኣብቲ ዝለዓለ ጥርዚ ናይ ኮረሻ ናይ ስልጣን ኣሎ። ስለዚ እንታይ እቲ ዴሞክራሲ ናትኩም ካብ ናይ ካልኦት ዝፈሊ እንታይ ኣለዎ ኢልካ ክትሓትት ኣለካ። ዝተዓመተ ርእሲ ሒዝካ ኣሃ ዴሞክራሲዮም ኣብ 4 ዓመት ይመርፅዎ። የስ፣ 4 ዓመት ወረቐት ክትእቱ ትኽእል ኢኻ። መን እዩ ግን እቲ ዝምረፅ ዘሎ? እንታይ ለውጢ ከየምፅኣላ ኣሎ እታ ሃገርካ ኢልካ ክትሓትት ኣለካ። ኣሜሪካ ካብ ኣብዚ ዘላቶ እዋን ክንደይ ህዝባ ኣብ ኣደዳ ስቃይን ሽግርን እዩ ወሪዱ ዘሎ። ገንዘብ ስለ ዝሰኣነት ኣይኮነትን ወይ ሃብቲ ስለ ዘይብላ ኣይኮነትን። እቲ ሃብቲ ንኣፅዋርን ንውግን ስለ ዝጥቀምሉ ዘለዉ። ነዚ ክቕይር ዘይክእል ፖለቲካ ዘለካ ዲሞክራሲ ኢልካ ንኻልኦት ምምሃር ግን ክንጥንቀቕ ኣለና። ኣሜሪካን ኤውሮጳን ድማ ነዛ ዲሞክራሲ ትብል ቃል ብጣዕሚ እዮም ዝፈትዋ። ስለምንታይ? ዲሞክራሲ ማለት እንታይ ማለት እዩ ኢለኩም ኣብ ካልእ ግዜ። ዲሞክራሲ ማለት ብቐሊሉ ክጥምዝዞን ማኒፕሌት ክትገብሮ ትኽእልን መርሕነት ማለት እዩ። ክልተ ንኣብነት ኬንያ ውሰዱ። ኣብ ኬንያ ፕሬዚደንት ናይ ኬንያ ኣነ ምሳኹም ክሰርሕ ኣይክእልን እንተኢልዎም፣ it takes just 1 year፣ ኣብ ውሽጢ ሓንቲ ዓመት እንተደንጎየ ድማ ነዛ ዓመታት ስልጣኑ ምስ ወደየ ከም ዘይምረፅ ገብርዎ ይኽእሉ እዮም። ኢዚ ብሚድያ ድዩ ብገለ ጌርካ ገንዘብ እቲኻ ድዩ ነቲ ሓገዝ ዝገብርዎ ጠጠው ኣቢሎም ድዮም ካልእ መራሒ ከም ዘመፅእ ገብርዎ። ኢዚ ማኒፕሌት ክገብርዎ ይኽእሉ ዝደለይዎ። ካብኡ ሓሊፎም እውን ክቐትልዎ just ናይ very very simply። ዲሞክራቲክ ሃገራት ብጣዕሚ ቭልነራብሊቲ ወይ ከዓ ቅልዑነት ኣለወን ማኒፕሌትድ ንክኾና። ዳትስ ዋይ ድማ ኣሜሪካ ዲሞክራሲ ክኣቱ ኣለዎ፣ ዲሞክራሲ ክኣቱ ኣለዎ ኢላ ልዕሊ እቶም ህዝቢ ኣሜሪካ ዲሞክራሲ ከምፅኣልኩም ኢላ ዝኸደቶም ሃገራት ሎሚ ኣበይ ወሪዶም ኣለዉ? ገዳፊ ዲክታተር እዩ ነይሩ፣ ኣብ ሊብያ ዲክታተር እዩ ነይሩ እዩ ዝበሃል ነይሩ። ኣብ ዘበነ ገዳፊ ግን እቲ ሃገር ኩሉ ዘድልያ ትረክብ ነይራ እያ። ትምህርቲ ነይርዋ፣ ሕክምና ነይርዋ፣ መግቢ ነይርዋ፣ ዝስተ ነይርዋ፣ ዝብላዕ ነይርዋ፣ ቢዝነስ ክትገብር ቀሊል ነይሩ። ኤቭሪቲንግ እቲ ሃብቲ ኣብቲ ህዝቢ ምቾት ነይርዎም። ዲሞክራሲ ናይ ኣሜሪካ ከነምፃልኩም ኢና ኢሎም ንገዳፊ ምስ ቀተልዎ ሎሚ እቲ ሊብያ ዝበሃል ሓደ መላገፂ ናይ ግብረ ሽበራውያን ከም ሃገር ክትቅፅል ድያ ኣይትቅፅል እውን ካልእ ኣርእስቲ እዩ። ኣብ ካልእ ኣርእስቲ ከምፃልኩም እየ። ምናልባት ኣብ ሊብያ ዘጋጥም ዘሎ ብቲ ናይ ኣሜሪካ ዝፈጠረቶ ሃጓፍ በዓል ኢማራት እንታይ ይገብራ ኣለዋ ኣብ ካልእ ቪድዮ ከምፃልኩም እየ። ንቐፅል ግን ንእሽተይ ንስምዓዮ። እዚ ስለምንታይ እየ ዝነግረኩም ዘለኹ? It has a lot to do እዚ ዝብልዎ ዘለዉ ናባና ተገምጢሉ ክመፅእ ዝኽእል ምዃኑ፣ ንዲክታተራት ወይ ከዓ ንውልቀ መለኽቲ ክሽፍን ኢለ ኣይኮንኩን። እቲ ዲሞክራሲ ዝበሃል እውን ካብቲ ዲክቴተር ስለ ዘይፍለ፣ ንኣብነት ናይ ኤርትራ ፕሬዚደንት ዲክቴተር እዮም ዝብሉ ኣሜሪካን ካልኦት ሃገራትን። ኣብታ ጎረቤትና ዘሎ፣ ኣብታ ጎረቤትና ን26 ዓመታት ኣብ ስልጣን ዝነበረ ናይ ኢህወደግ ስርዓት ግን ዲሞክራሲ ዝበሃል ነይሩ። ሓደ ፓርቲ 100% ኩርስታት ዝሓዘ ዲሞክራሲ ዝቁፀር ነይሩ። ኣብ ጎረቤትና ጅቡቲ ተኸይድካ ዑመር ጉለ ካብ 1999 ገለመለ ክሳብ ሕጂ መራሒ እዩ ዘሎ። ዲሞክራሲ ዲክቴተር እዩ ግን ኣይበሃልን እዩ። ኣብ ካልእ ኣብ ዩጋንዳ እንድሕር ከይድካ ዩወሪ ሙሰቪኒ ክንዲ ናይ ኢሳያስ ወይ ልዕሊ ዕድመ ኣብ ስልጣን ፀኒሑ ኣሎ። ዲክቴተር ግን ኣይበሃልን እዩ። እንታይ ንማለት እዩ? ዋላ ኣብ ስዑድያ እንተኸይድካ ንጉስ እኮ እዩ ዘመሓድሮም ዘሎ፣ ዲሞክራሲ እኮ ኣይኮኑ ዘለዎም። ንስዑድያ ግን ኣይከስዎም እዮም። ስለዚ እቲ ኢንኮንሲስተንሲ ክርዳእኩም ኣሎ። ኣብ ግብፂ ዲሞክራሲ ከነምፅኣልኩም ኢና ኢሉ እቲ ህዝቢ ሬቮሉሽን ገይሩ ነቲ ናይ ቀደም ሑስኒ ሙባረክ ኣልዩ ብዲሞክራሲያዊ መንገዲ ዝመረፅዎ እንታይ ገይሮሞ? ንረብሓና ኣየገልግልን ኢሎም ኣሲሮም ኣልዮም ንባዕሎም ዘገልግሎም ዲክቴተርሽፕ መሊሶም። ስለዚ ኣሜሪካ ናይ ዲሞክራሲ ደጋፊት ኣይኮነትን። እንታይ ደኣ ረብሓኣ እያ ተሳልጥ። እቲ ዲሞክራሲ ድማ ነቲ ረብሓ እዮም ዝጥቀምሉ። እዚኣ ክትርዳእኩም ኣለዋ። The meeting between Joe Biden and Chinese President Xi Jinping took place at Filoli Estates. And at the meeting, Joe Biden referred to the United States and China as competitors. Here's some of what Joe Biden said in addition to that harsh dictator remark. Trust but verify, as the old saying goes. That's where I am. And, you know, we're in a competitive relationship, China and the United States. But my responsibility is to make this rational and manageable, so it doesn't result in conflict. That's what I'm all about. That's what this is about. To find a place where we can come together. So ባይደን እንታይ ዝብል ዘሎ፣ ኣሜሪካን ቻይናን ክልተ ኣዝየን ተወዳደርቲ ሃገራት እየን ይብል ኣሎ። ስለዚ እቲ ዝምድናና ኣብ ቀደም ቅድሚ 5 ዓመት ገለ ዓመት ዝነበረ ኣሜሪካን ቻይናን መወዳድርቲ ዘይኮነስ ኣሜሪካ ሓያል ቻይና ድማ ድሕሪኣ እዩ ነይሩ። ኣብዚ እዋን እዚ ግን ኣሜሪካ ተረዲእዎም ኣሎ። ብቐጥታ ይወዳደርዎም ኣለዉ ጥራይ ዘይኮነስ ክሓልፍዎም ጥራይ ምዃኖም ዘይኮነሲ ሓሊፎሞም ኣፀቢቖም ክዓብዩ ከም ዝኽእሉ ቻይና ተረዲእዎም ኣሎ። እዚ ከዓ ፍሉይ ምስጢር ወይ ከዓ ሮኬት ሳይንስ ኣይኮነን። ቻይና 1.4 ቢልዮን ህዝቢ ኣለዋ። ዝኾነ ካምፓኒ ናይ ኣሜሪካ ብዘይ ዕዳጋ ናይ ቻይና ሃብታም ክትከውን ኣይትኽእልን እያ። They know this። ስለዚ ህዝቢ ኣዝዩ ኣገዳስነት ኣለዎ። ሃብታም ድሕሪ ኮይኑ እቲ ህዝቢ፣ ብዝሒ ህዝቢ ኣይኮነን ኣገዳስነት ዘለዎ። ህንዲ እውን ክንዱ ህዝቢ ኣለዋ። ግን ዓቕሚ ናይ ቁጠባ ዘለዎ ህዝቢ እዩ ኣገዳስነት ዘለዎ። ስለዚ እቲ ዕዳጋ ናይ ቻይና እቲ ዝዓበየ ዕዳጋ እዩ ክኸውን ንነዊሕ እዋን እውን። ስለዚ ናይ ኣሜሪካ 300 ሚልዮን ህዝቢ እዩ ዘለዋ፣ 350 ሚልዮን ንበሎ። ናይ ቻይና ክንዲ ኣርባዕተ ዕፅፊ ናቱ ህዝቢ እዩ ዝኸውን ዘለዋ። ስለዚ እዚ ዕዳጋ እዚ ክትከስር ትኽእል ካምፓኒ የላን። ባይደን ዕግርግር እንድሕር ገይሩ ክኣልይዎ እዮም እቶም ካምፓኒታት፣ ቢካዝ ረብሓ ናቶም ኣብ ቻይና ዝያዳ ስለ ዘሎ። እንታይ እዮም ግን ዝደልዩ ዘለዉ? ኣሜሪካ ከም ፓወርፉል ኮይና ክትቅፅል ይደሊ። ኣብዚ ሕጂ ንኣብነት ናብ ካልእ ከይከድኩ እንታይ ከርእየኩም እየ። ኣብ ጎኒ ቻይና ኮፍ ንምባል ክሳዕ ክንደይ ክቡር ከም ዝነበረ ናይ ድራር ግብጃ ተገይሩ ነይሩ። Let's listen to this one. For Chinese President Xi Jinping, hosted by American business leaders, has come under fire from Republican lobby. This after a report claimed that the two US business associations are selling tickets at $40,000 each for a seat at Chinese President Xi Jinping's table. Two non-profit business groups hosted a banquet for Xi Jinping after his meeting with Joe Biden. The cost per plate was $2,000, but for a seat at Xi Jinping's table, executives were asked to pay $40,000 apiece. So ኣብቲ ናይ ድራሩ ዝነበረ፣ ናይ ድራር ዕድመ ተገይሩሉ ዝነበረ ቦታ፣ እቲ ድራር ዝግበር ዝነበረ ሓንቲ ኮፍ ኢልካ እቲ፣ just one second ከርእየኩም። So ኣብ ጎኒ ፕሬዚደንት ናይ ቻይና ኮፍ ክትብል 40,000 ነይሩ። እቲ ድራር ኖርማል 2,000 ከፊልካ እዩ ዝእቶ ነይሩ፣ እቲ ስቴት ዲነር ዝነበረ ማለት እዩ። እቲ ኣታዊ ድማ ናን ፕሮፊት ኦርጋናይዜሽን፣ ንግብረሰናይ ማሕበራት ዝኸውን እዩ ነይሩ። ኣብ ጎኒ ናይ ኣብታ ጣውላ ናይ ፕሬዚደንት ናይ ቻይና ዝነበራ ኮፍ ንክትብል ግን 40,000 ዶላር እዩ ነይሩ። እዚ 40,000 ከ ብሃርደምደም ዳርጋ ኩሉ ተወሲዱ። መነመን እዮም ነይሮም ኣብኡ ዝብሉ? CEO ናይ ኣፕል ቲም ኩክ ነይሩ ኣብኡ፣ ናይ ብላክ ሮክ ላሪ ፊንክ ከም ዝነበረ ይንገር፣ ሬይ ዳሊዮ ኣብኡ ከም ዝነበረ ይንገር። ኩላቶም ናይቶም ዓበይቲ ናይ ማስተር ካርድ CEO፣ ናይ ፌዴክስ CEO፣ ናይ ካልኦት ዓበይቲ ካምፓኒ፣ ናይ ቦይንግ። ስለዚ ኢሎን ማስክ እውን ኣብቲ ድራር ኣብቲ ኩርሲ ናቱ ነይሩ ድዩ ኣይነበረን፣ ኣብቲ ድራር ግን ከም ዝነበረ ኢንተርቪው ገይሩ ነይሩ። ስለዚ every important person standing ovation ጣቅዒት ከም ዝሃብዎ ንፕሬዚደንት ናይ ቻይና። ፕሬዚደንት ናይ ቻይና ድማ ነቲ ኩነታት ተረዲኡ፣ ንሕና ምስ ኣሜሪካ ዝኾነ ይኹን ውግእ ክንጅምር ድሌት የብልናን፣ ሓሳብ የብልናን። ሽርክነትና ካብቲ ዝደለዮ ካብ ዘለዎ ንላዕሊ ክዓቢ ኢና ንደሊ። እዛ ፕላኔት መሬት ድማ ንክልተ ንኣሜሪካን ንቻይናን ዘይኮነስ ንካልኦት ሓይልታት እውን እኹል ትሩፍ ጸጋታት ዘለዋ እያ። ስለዚ ንኣሜሪካ ብፍጹም ኣብ ውግእን ክርፍስን ክንኣቱ ኣይንደልን ኢሉ ነቶም ውግእ ጽምኢ ናይ ውግእ ዘለዎም ዲፈንስ ኢንዱስትሪ ናይ ኣሜሪካ ምስ ቻይና ውግእ ክጅምር ኢሎም ፕሮፓጋንዳ ዝገብሩ ንዓታቶም ብጽቡቕ ዝኾነ መንገዲ ኣፎም ከም ዝዓብሱ ገይርዎም። እዚ ድማ እቶም ቢዝነስ ሊደርስ፣ እቶም ኣብ ናይ ውግእን ወረ ውግእን ዘየለዉ ቢዝነስስ ከም በዓል ቴስላ፣ ከም በዓል ኣፕል፣ ከም በዓል ካልኦት ካምፓኒታት ኖርማል ኣብ ግዜ ሰላም ጽቡቕ ዝረብሑ ኣዝዩ ጽቡቕ ብስራት እዩ ነይሩ። ምስ ብቐጥታ ተራኺቦም ክዘራረቡ ስለ ዝደልዩ ድማ ክሳብ 40,000 ዶላር ንሓንቲ ምሸት ብምኽፋል ክኣትዉ ክኢሎም። ስለዚ ብጣዕሚ እዩ ዘገርም። 40,000 ንሓንቲ ድራር እሞ ኸዓ ነቲ መግቢ እውን ኣይበልዕዎን እዮም most probably። ስለዚ ክሳብ ክንደይ ኢምፖርታንስ ከም ዘለዎ ሓደ ገለ ነገራት ንክርድኣና ኢለ ዘገብረልኩም ዘለኹ። ንእሽተይ ንስምዓዮ and then we will continue. Leaders for absurd pricing for dining with Xi. Gallagher also wrote to National Committee on US-China Relations and US-China Business. So እዚ ትሪእዎ ዝጸናሕኩም እዩ ነይሩ እቲ ድራር። ብዙሓት ሰባት ነቒፎሞ እቲ ድራር። ብሓፈሻ ግን ከምዚ ዓይነት ስቴት ዲነር ብፍላይ ሃይ ስቴክ ከምዚ ዓበይቲ ከም ፕሬዚደንት ናይ ቻይና ዝኣክል ብቐሊሉ ክረኽብዎም ስለ ዘይክእሉ ኣብ ከምዚ ድራር ረኺቦም ሓሳባቶም ክገልጹ ምስ ክዘራረቡ ስለ ዝደልዩ እምበር ነቲ መግቢ ኣይኮኑን እቲ ቀንዲ ርክብ። ብሓፈሻ ተራኺብካ ምስቲ ፕሬዚደንት ሓሳባትካ ንክትገልጽን ንሱ ዝብሎ ብቐጥታ ንክትሰምዕን እዩ እምበር ንመግቢ ኣይኮነን። US-China Business Council demanding details of this meet. Now, this aims to foster better understanding between the two countries. The US-China Business Council is a grouping of 200 companies that promote trade. So ሕጂ ኣብታ ኔክስት ኣርእስቲ ክንሓልፍ ኢና። ገሊኡ ክምለሶ ኢና። እታ ናይ ባይደን ዝጸንሐት ንእሽተይ ክምለሳ ኢና ቅድሚ ናብታ ናይ ሩዋንዳ ምሕላፍና። We find mutual interest that, but most importantly, from my perspective, that are in the interest of the American people. That's what this is about. Now, at the meeting, military contact between the U.S. military and the Chinese military was reestablished, and that is very important in terms of keeping peace and making sure things in the Pacific region don't get out of control. The two leaders also agreed to a joint dialogue about combating the danger of drug trafficking and drugs. Now, the Chinese leader Xi Jinping urged Joe So ሓደ ካብቲ ዓቢ ጽቡቕ ነገር ወይ ከዓ ውፅኢታዊ ነገር ኮይኑ ዝተሓሰበ እንታይ ነይሩ? እሱ እቶም ኣብ መንጎ ሰራዊት፣ ኣዘዝቲ ሰራዊት ናይ ቻይናን ናይ ኣሜሪካን ኮሚኒኬሽን ኣይነበረን። ኣብቲ ፓሲፊክ ዝበሃል ወይ ከዓ ሰላማዊ ውቅያኖስ ድማ ኣብኡ ስለ ዝራኸቡ ኣብኡ ብዝተፈላለየ መንገዲ መራኽቦም፣ ነፈርቲ ኲናቶም፣ ገለመለ ኣብ ትሬኒን ብዙሕ ናብ ግርጭት ዘብፅሕ ኩነታት የጋጥም ስለ ዝነበረ ብቐጥታ እቶም ሓለፍቲ ናይ ወታደራዊ እዚ ድማ ክዘራረቡ ኣይክእሉን እዮም ነይሮም፣ ነቲ ኮሚኒኬሽን ቆሪፆሞ ስለ ዝነበሩ። ስለዚ ሓደ ካብቲ ፅቡቕ ዝኾነ ኣብ መንጎ ክልቲኦም እቶም ምክልኻላት ናይተን ሃገራት ርክብ ከጋጥም፣ ኣብ መንጎ እቶም መራሕቲ እውን ርክብ ከጋጥም፣ ኮሚኒኬሽን ክህሉ፣ ክረዳድኡ ከም ዝኽእሉ ሓደ ዓቢ ተስፋ ዝህብ ኩነታት እዩ ተፈጢሩ ዘሎ። እቲ ብድሕሪ መጋረጃ ዘሎ ኩነታት ግን ብዙሓት ናይ ኣሜሪካ ክኢላታትን ኣናሊስትስ ከም ዝብልዎ ኣሜሪካ ነቲ ኣብ ራሽያ ዝወጠነቶ ኩነታት ብመንገዲ ዩክሬንን ኔቶን ኮይና ዝገበረቶ ኣብ ካልእ ቪድዮ ገይረልኩም ነይረ። ንራሽያ ክስዕርዋ ከም ዘይከኣሉ እውን ዓቕሚ ናይ ኣሜሪካ ድማ ርእዮሞ ስለ ዘለዉ ኣብዚ እዋን እዚ ቻይና ዓቢ ቦታ ክትፃወተሎም ከም ትኽእል፣ እንታይ እሱ ድማ ነቲ ኩነታት ብፅቡቕ መንገዲ ንክዛዘም ንራሻ ፀቕጢ ክትገብረሎም ወይ ከዓ ሽምግልና ንክትመርሖ ክትሕግዞም ከም ትደሊ። ምክንያቱ ኣሜሪካ ኢዳ ካብቲ ናይ ዩክሬን ከተዝልቕ ከም ዝደለየት ብኩሉ መንገዲ እናተረጋገፀ ዝኸይድ ዘሎ ኩነታት እዩ። ስለዚ ከመይ ጌርካ ነቲ ኩነታት ብሽምግልና ትገብሮ? ምስ ቻይና ርክብ ክገብሩ ክኽእሉ ኣለዎም። እዚ ድማ ኣብ ኩነታት ናይ እስራኤል ዘሎ ኩነታት፣ እቲ ኩነታት ናብ ካልእ ክኸይድ ስለ ዝኽእል፣ ልዕሊ ኩሉ ኣብ ቻይና ብዙሕ ተፀጋዕነት ከም ዘለዎ፣ ኣሜሪካ ዓቕሚ ናይ ዲፕሎማሲ ናታ ሕፅረት ከም ዘለዎ ፅቡቕ ገይሩ ይበርሂሎ። ካልእ እንታይ እዩ? እዚ ኩነታት ኣብ ከባቢ እስራኤል ዘሎ ነቲ ኩነታት ናይ ሕዝብላ ክኣቱ ድዩ፣ ካልኦት ሓይልታት ክኣትዉ ድዮም ኣይኣትዉን? ኢራን ዝለዓለ ሓይሊ እዩ ዘለዋ። ንኢራን ግደፍ ኢሎማ ድማ ኣሜሪካ ከስምዕዋ ኣይክእሉን እዮም። ስለዚ ንኢራን ከተስምዕ ትኽእል እታ እንኮ ሃገር ቻይና እያ። ስለምንታይ? ምስ ቻይና ዝዓበየ ሽርክነት ናይ ቢዝነስ ስለ ዘለዋ። ስለዚ እተን ቀንዲ ስግኣት ናይ ኣሜሪካ ዝኾና ኢራን ይኹን ራሻ ቻይና ጥራይ ከተስምዐን ትኽእል። ስለዚ ናይ ቻይና ፓወር ትሪእዎ ኣለኹም። ቻይና ምስ ኩለን ሃገራት ዓለም ከም ናይ ኣሜሪካ ወታደራዊ መደበር የብላን። ዝኾነ ይኹን ወታደራዊ፣ እታ ዝነኣሰት ወታደራዊት መደበር ናታ ኣብ ጎረቤትና ኣብ ጅቡቲ ዘላ እያ። ምናልባት ምስ ግዜ ኣብ ኤርትራ ክህልዋ ይኽእል ይኸውን፣ ምስቲ ረብሓ ናታ ኣብ ኣፍሪቃ ዘለዋ ጠመተ። እዚ ድማ ዝምድና ናይ ኤርትራን ናይ ቻይናን ክውስኖ ዝኽእል እዩ፣ እንታይ ዓይነት ዝምድናታት ኣለዎም። ብሓፈሻ ግን ቻይና ወታደራዊ ኣፅዋር ወይ ከዓ ታንክታት ስለ ዘለዋ ኣይኮነትን ኣብ ዲፕሎማሲ ተድምዕ። ዊን ዊን ሲቹዌሽን ናይ ቢዝነስ ስለ ዘለዋ፣ እንካን ሃባን ናይ ቢዝነስ ሽርክነት ስለ ዘለዋ። ስለዚ ኢራን እቲ ዝዓበየ ቢዝነስ ናታ ልክዕ ከም ናይ ራሻ ምስ ቻይና እዩ ዘለዋ። ስለዚ እቲ ናይ ቻይና ብሓንቲ ዘረባ ንኢራን ሓሳባታን መንገዳ ንክትቅይር ከተእምን ትኽእል፣ ክትእዝዝ ዘይኮነስ ከተእምን ትኽእል እያ። ምክንያቱ እንካን ሃባን ስለ ዘለዋ ኣብቲ ናታ ዲፕሎማሲ። ከም ናይ ቻይና፣ ናይ ኣሜሪካ ኩሉ ግዜ ከጥፍኣካ እየ እንተዘይሰሚዕካኒ እምበር ናይ ቢዝነስ ሽርክነት ኣይኮነን። መብዛሕትኡ ግዜ ብምፍርራሕ ናይ ሓይሊ ኣፅዋር እዩ እቲ ዲፕሎማሲ ናይ ኣሜሪካ ዝሰርሕ ፀኒሑ። ኣብዚ እዋን እዚ ግን ምስቲ ናይ ቻይና ዕብለላ ምምፅኡ እቲ ዲፕሎማሲ ዓቕሚ ናይ ኣሜሪካ ድሩትነቱ ክሳብ ክንደይ ከም ዝኾነ በሪሂሎም ኣሎ። That's why ድማ ምስ ቻይና ዝምድና ከመሓይሹ ተገዲዶም ክንብል ንኽእል ኢና። እምበር መጀመርያ እኮ ዓፈርፈር እዮም ዝብሉ ነይሮም፣ ዲፕሎማሲ ኣየድልየናን ይብሉ ነይሮም። ሕጂ ግን ድሕሪ ናይ ዓመታት ምልማን እዩ ነዚ ዲፕሎማሲያዊ ዝምድና ንክገብሩ ክኢሎም። ምክንያቱ ኣገይን ንዓይ ከም ግለሰብ ክሪኦ ከለኹ፣ ከም ተዓዛቢ ክሪኦ ከለኹ፣ ከም ኤርትራውያን ክንሪኦ ከለና፣ ከም ህዝቢ ዓለም ናይዘን ክልተ ሃገራት ሰላም ካብ ማንም ግዜ ኣገዳስነት ኣለዎ። እዚ ድማ ተስፋ ኣለዎ ነቲ ቁጠባ ናይ ዓለም እውን፣ ንቁጠባ ናይ ዓለማት ኣብ ምርግጋእ እውን ዓቢ ተራ ክህልዎ ከም ዝኽእል እዩ ዝንገር። ናይ ሆፕ ኣብ ራሻ ዘሎ ኩነታት እውን ጠጠው ክብል ብኡ ገይሩ፣ ውግእን ወረ ውግእን ጠጠው ኢሉ ኣብ ጉዕዞ ሰላም ክንከይድ። ናብ ካልእ ኣርእስቲ ክንሰግር ኢና። ጉዳይ ናይ ዓዲ እንግሊዝ፣ ድራማ ናይ ዓዲ እንግሊዝ፣ መርሕነት ናይ ዓዲ እንግሊዝ ዳርጋ መስሓቅ ሸራፋት እዩ ኮይኑ ዘሎ። እንግሊዝ ዳርጋ ኣብ ውሽጢ ዓመት እያ ፕራይም ሚኒስተር ትቕይር ዘላ። መን እዩ ጠጠው ክብል ኣብቲ ፕራይም ሚኒስተርነት እውን ንጹር ኣይኮነን። ኣብዚ እዋን እዚ ግን ብዛዕባ እቲ ጉዳይ ናይ ስደተኛታት ሓድሽ ኣርእስቲ ኣሎ፣ እስከ ንስማዓዮ። Now let's talk about the UK's Rwanda plan. It was struck down yesterday. The plan was to send asylum seekers to Rwanda. Anyone arriving illegally to the UK would be sent to Rwanda. That was the deal. They would be kept in the African nation. Their asylum requests would be processed by Rwandan authorities. Basically, it was a way to outsource Britain's illegal immigration issues. But yesterday, their top court killed the plan. They called it unlawful. The court said asylum seekers sent to Rwanda were at risk of refoulement. And what's that? That means being sent back to where they came from. Meaning, refugees may be forced to return to the countries they fled. They may be forced to return to the dangers they escaped. And that's obviously a concern. The British Supreme Court recognized that. It said Rwanda was incapable of addressing this issue. We accept the Home Secretary. So እንታይ እቲ ጉዳይ ኣብቲ ዘጋጠመ፣ እቲ ስምምዕ ሩዋንዳ ሓደ ቢዝነስ ስምምዕ ምስ ዓዲ እንግሊዝ ገይራ ነይራ። ንሱ ድማ እቶም ስደተኛታት፣ ዝኾነ ስደተኛ ብዘይ ሕጋዊ ናብ ዓዲ እንግሊዝ ዝኣቱ፣ ቀጥታ ካብኡ ተወሲዱ ናብ ሩዋንዳ ክኸይድ እሞ ኣብ ሓደ ካምፕ ኮፍ ኢሉ ፕሮሰስ ናቱ ኣብኡ ክሳለጥ፣ ድሕሪኡ ተቐባልነት እንተለዎ ናብ ዓዲ እንግሊዝ ክመጽእ እዩ እቲ ስምምዕ ነይሩ። ኣብ መንጎ እቲ ቅድሚ ሕጂ ዘሎ፣ ቅድሚ እዚ ሕጂ ዘሎ ፕራይም ሚኒስተር ሪሺ ሱናክ ዝነበረ ቦሪስ ጆንሰን ከሎ ዝተገበረ ዲል እዩ ነይሩ። እዚ ዲል እዚ ድማ ንሩዋንዳ ብዘይ ቃል ዓለም ንረብሓ ብጣዕሚ ዘገድስ እዩ ነይሩ። ስለዚ እቲ ቤት ፍርዲ ግን ነዚ ጉዳይ እዚ ቅቡል ኣይኮነን፣ ሕጋውነት የብሉን። ስለምንታይ? እቶም ሰባት ናይ ዑቕባ ጉዳዮም ኣብ ሓደጋ ክኣቱ ስለ ዝኽእል፣ ገንዘቦምን ንብረቶምን ብዙሕ ጻዕሪ ገይሮም ናብ ኤውሮጳ መጺኦም ናብ ዓዲ እንግሊዝ ኢዶም ዝሃቡ ናብ ኣፍሪቃ ናብ ሩዋንዳ ከተብጽሖም ከለኻ፣ ምናልባት ሩዋንዳ ነቲ ናብቲ ዘይደልይዎ ስርዓት እውን ክትመልሶም ትኽእል፣ ወይ እውን ነቲ ናይ ዑቕባ ሕቶኦም ኣብ ምልክት ሕቶ ክትእትዎ ትኽእል እያ። ስለዚ ኣብ ሩዋንዳ ብቅዓት ናይቲ ፕሮሰስ ንምስላጥ የለን ብምባል እቲ ቤት ፍርዲ ነቲ ሕጊ ነጺግዎ ማለት እዩ። Secretary's submission that the Rwandan government entered into the agreement in good faith and that the capacity of the Rwandan system to produce accurate and fair decisions can and will be built up. Nevertheless, asking ourselves whether there were substantial grounds for believing that a real risk of refoulement existed at the relevant time, we have concluded that there were. The changes needed to eliminate the risk of refoulement may be delivered in the future, but they have not been shown to be in place now. So the top court upheld a lower court order. What did the lower court say? It had also blocked the Rwanda plan on similar grounds. It questioned, and I'm quoting, Rwanda's capacity to produce accurate and fair decisions. And yesterday, the UK Supreme Court So እታ ዘረባ እንታይ ትኸውን ዘላ? እቲ ቤት ፍርዲ ድሕሪ ነዊሕ ሕፅር ኣቢልና ክንሪኦ፣ ሩዋንዳ ነቲ ዘድሊ ፕሮሰስ ንኸተሳልጥ ብቅዓት የብላን ወይ ዓቕሚ የብላን ኮይኑ ተሰሚዕና ኣሎ ዝብል ውሳነ ገይሩ፣ እቲ ሕጊ ተግባራዊ ክኸውን ኣይክእልን እዩ እዩ ዝብል ዘሎ። ኣብዚኣ ነጥቢ እያ ድማ እታ ባእሲ ትመፅእ ዘላ። ንስማዕ ሕጂ እንታይ እቲ ዘባእስ ዘሎ። ፕሊስ ላይክ ግበሩ። Agreed with this characterization, and it's problematic. Whether or not you agree with the Rwanda plan, you have to agree with this. This particular reason for striking down the plan is patronizing. It's not about humanitarian argument. It's not about the human rights implications. The British courts have effectively said the Rwandans have good intentions, but they're still learning how to do the right thing. They aren't ready to handle complex problems like this. Now, it's a cringe-worthy argument. So እንታይ እቲ ኩሕቶ እቲ ዘባእስ ዘሎ ዳርጋ ንብዙሓት ሃገራት እውን ፐርሰናል ዝትንክፍ እዩ። እንታይ እዮም ዝብሉ ዘለዉ? እቲ ሓውሲ እውን ኣይኮነን፣ ብንፁር ቋንቋ ንዕቀት እዩ። ሩዋንዳ ሲ ብቅዓት የብላን፣ ናይ ሰባት ጉዳይ ኣለልያ መምያ ነቲ ጉዳይ ብትኽክል ፍርዲ ክትህብ ብቅዓት የብላን እዮም ዝብሉ ዘለዉ። እዚ ድማ again and again እቲ ናይ ኤውሮጳዊ ስታንዳርድ፣ ንሕና ኢና እቲ ሞራላዊ ብቅዓት ዘለና፣ ትምህርቲ ዘለና፣ ዓቕሚ ዘለና እናተባሃልካ ኣሽካዕላል ኣብ ልዕሊ ኣፍሪቃውያን ምዝራብ እዩ። ስለዚ ነታ ሃገር ሩዋንዳ ዘቆናፅብ ቋንቋ ስለ ዝተጠቀሙ ሩዋንዳ ብተሪር ተቃዊሞሞ ነዚ ጉዳይ እዚ። እዚ እውን ካልኦት ሃገራት እውን again በዓል ህንዲ እውን ተደጋጋሚ ዘጋጥመን ብድሆ ስለ ዝኾነ ብተሪር እየን ኣንፃሩ ጠጠው ዝብላ። እዚ ድማ ኩሉ ግዜ ናይ ሞራል ብሉፃት ንምዃን ንሳቶም ጥራይ ዝፈልጡ፣ ንሳቶም ጥራይ ነቲ ሂማን ራይትስ ዝርድኦም፣ ናይ ሰብ ፀገም ዘይርድኦ ኣፍሪቃዊ ከም ዘሎ ገይሮም ፕሬዚደንት ናይ ሩዋንዳ ብተደጋጋሚ ምስ ሚድያ ናይ ምዕራብ ተዛረበ እዩ። ሰብኣዊ መሰላት ንስኹም ጥራይ ኣይኮንኩም ትፈልጥዎ። ዩኒቨርሳል ወይ ከዓ ንኩልና ዝምልከት ተኮይኑ ንስኻትኩም ብፍሉይ ትግደስሉ፣ ንሕና ድማ ብፍሉይ ፀማም እዝኒ ንህበሉ ኩነታት የብልናን። ብዛዕባ ህዝብና ዝምልከት ሰብኣዊ መሰላት ንሕና እውን ይርዳኣና እዩ። ሰብኣዊ መሰላት ድማ ከምቲ ንስኻትኩም ትብልዎ ዘለኹም ክዳኑ ቀሊዑ ጡቡ ከፊቱ ዝኸይድ ጥራይ ኣይኮነን ሰብኣዊ መሰላት ዝኽበረሉ። እንታይ ደኣ ሰብኣዊ መሰላት ዝበሃል? ሰብ ትምህርቲ እንተረኺቡ፣ ብናፃ ክመሃር ተኽኢሉ ወይ ብርትዓዊ መንገዲ ክመሃር ተኽኢሉ፣ ክበልዕ ተኽኢሉ፣ ክሰቲ እንድሕር ክኢሉ፣ ኣብ ዓዱ ክቕመጥ ተኽኢሉ፣ እዚኣቶም እዮም እቶም ቤዚክ ሂማን ራይትስ ዝበሃሉ። ኣብ ሩዋንዳ ድማ እቲ ትማሊ ንስኻትኩምን መሻርክትኹምን ብዝገበርዎ ኣማኢት ኣሽሓት ብጃምላዊ ህልቂት ዝተቐተለ፣ ካብኡ ተበጊስና ሎሚ ሃገርና ኣብ ልዑል ደረጃ ምዕባለ ክንወስዳ ከለና ሂማን ራይትስ ናትና ስለ ንሕሉ ዘለና ኢና። ህዝብና ካብ ድኽነት ክወፅእ፣ ትምህርቲ ክረክብ፣ ጥዕና ክረክብ፣ ዕድላት ክረክብ፣ ናይ ስራሕ ክረክብ፣ ናይ ምንባር መሰሉ ክፍቀድ፣ እዚ እቲ ሂማን ራይትስ። ነዚ ኢና ድማ ንሕሉ ዘለና። ከምቲ ንስኻትኩም ወዲ ነይሩ ናብ ጓል ክቕየር ወይ ድማ ምስ ወዲ ክድቅስ፣ ነዚታት ጥራይ ከም ሂማን ራይትስ ወይ ከዓ ሰብኣዊ መሰላት ጌርኩም፣ ነቲ ካልእ ግን ንሰባት ብግፍዒ እናቐተልኩም፣ ንሃገራት እናዕነኹም፣ ሰብኣዊ መሰላት ዘይርድኣኩም፣ እቲ ናትኩም ሞራላዊ ምምሽማሽ ናባና ከተስግርዎ፣ ንስኻትኩም ሞራል ትፈልጡ ኮይንኩም ክትቀርቡና የብልኩምን። ናይ ሞራል ክኢላታት ርድኢት ተዝነብሮም ኤውሮጳውያን፣ እዚኣ ፅቡቅ ጌራ፣ ኣይኖ ኣንፃር ኤውሮጳዊ ዝዛረብ ዘለኹ ስለ ዝመስለኩም ገሊኹም ፀላላ ኣብለኩም እዩ፣ ዝበዛሕኩም ኣይኮንኩምን፣ ይርዳኒ። ኤውሮጳን ኣሜሪካን ሂማን ራይትስ ዝርድኦም ነይሩ ተዝኸውን፣ እቲ ዝገበርዎ ገበናት ኣብ ኣፍሪካ ካሕሳ ምሃብሉ ነይሮም። ኣብ ዝኾነ ይኹን ሕጊ ንሰብ ተበዲልካ እንታይ ኢኻ ትገብር? ናብ ቤት ፍርዲ ከይድካ ይቕረታ ሓቲትካ ትክሕስ። ኦኬ፣ ንኣፍሪካ ንዓመታት ዝሰረቕዎ፣ ዝመዝመዝዎ፣ ዝጨፍጨፍዎ ህዝቢ ኣሎ። ሕጊ ዝርድኦም ነይሩ እንተዝኸውን፣ ብመንፅር እቲ ሕጊ ናቶም ነቲ ህዝቢ ይቕረታ ሓቲቶም ካሕሳ ምኸፈሉ ነይሮም። እንታይ ግን ይገብሩ ኣለዉ? ሕጊ ስለ ዘይግድሖም፣ ነቲ ቀደም ዝወሰድዎ ስለ ዘይኣኸሎም፣ ሎሚ እውን ተመሊሶም ብኢዳዙር ብተዘዋዋሪ መንገዲ ሃብቲ ናይ ኣፍሪካ ክምዝምዙ ይፍትኑ ኣለዉ። And this is the reality። ንፍተዎ ንፅላሃዮ፣ እዚ እቲ ሓቂ፣ እዚ እቲ ክውንነት። ስለዚ ናይ ሞራል ፃድቃን ክኾኑ ኣይክእሉን እዮም። ምክንያቱ ንገበናቶም ተኣሚኖም ይቕረታ ሓቲቶም ክክሕሱ ክሳብ ዘይከኣሉ። Let's go now. Not a great look for a country with a horrific colonizer past. And Rwanda may not be a former British colony, but this self-righteousness will be familiar to Rwanda and to many others across the world. So obviously, Kigali was not pleased with the UK Supreme Court's message. So Rwanda accepts, respects this decision, but it does not agree with the point which states that no refugees or migrants who would be sent to Rwanda would be unsafe. It is a bit insulting. But Rwanda's objection was not just about the insult, it was also being practical. They did not agree to this deal out of charity. It was a business opportunity for them. Rwanda has received and spent money to get ready for immigrants. At least 140 million pounds, according to reports. That's about $175 million. And this was just for preparation. Using that money, Rwanda set up facilities to house the asylum seekers. We used the money to prepare locations that would temporarily accommodate the migrants. We are not going to destroy the houses just because the agreement was not accepted by the courts. So the UK is not getting those $175 million back, but Rwanda was expecting much. So እንታይ እቲ ስምምዕ ብዓይኒ ቢዝነስ፣ እቲ ናይ ሞራላዊ ሕቶ ገዲፍካ ብዓይኒ ቢዝነስ እውን ተረኣና ተሰማሚዖም እዮም ነይሮም። ስለዚ ሩዋንዳ ድማ ምናልባት ገሊኦም ፀልዋ ትኽእሉ ኢኹም፣ ግን ከም ሓደ ንሕብረተሰቡ ከርብሕ ዝፍትን ዘሎ ነቶም ሰባት ኣበይ ክጉሕፎም ንትብል ዘላ ሃገር ኣነ ተቐቢላ ኣብዚ መፀበዪ ቦታ ገይረ ብፅቡቅ ክከናኸኖም ይኽእል እየ። እቲ ገንዘብ ንስኹም ትኸፍልዎ ንዓይ ክፈሉኒ ምባል ሓጢኣት የብሉ። ንዓይ ከም ሓደ መራሒ ንህዝቡ ንሃገሩ ከርብሕ ዝፍትን ዘሎ ሰብ ልዕሊ ኩሉ ድማ ብሕጋዊ መንገዲ፣ እቲ ሕጋዊ መንገዲ እንተዝኽተል ነይሩ ሕማቕ እውን ኣይኮነን። እቲ ሰብ መፂኡ ኣብኡ ፕሮሰስ ናቱ ተወዲኡ ክኸይድ ኣብ ኣፍሪቃ ኮይኑ እቲ ረብሓ ንኣፍሪቃዊት ሃገር እንተኮይኑ ኣብ ኣፍሪቃ ምናልባት ገሊኡ ሓሳቡ ቀይሩ እውን ኣብኡ ኮፍ ክብል ይኽእል ይኸውን። I have no problem ኣብዚ፣ ምናልባት ሓሳባትና ክፈላለ ይኽእል። ሕጂ ኣብቲ መጀመርያ ገጽ ናይቲ ስምምዕ 170 ሚልዮን ዝኸውን ዶላር ሂቦሞም መዳለዊ ክገብሩ። ሩዋንዳ ድማ ነቲ ገንዘብ ተቐቢላ ትሕተ ቅርፂ ሃኒፃን ተሰሪሓትሉን እያ። ሕጂ ኣብ መንጎ ሓሳቦም ክቕይሩ ከለዉ ፅቡቅ ክስማማ ኣይክእልን እዩ። ብዘይብኡ እውን እቲ ገንዘብ ዝሃብዎ ኣዝዩ ውሑድ እዩ ምስቲ ክወሃብ ዝግባእ። ንኣብነት UK እንታይ ግምት ሂባ ነይራ? ንነፍሲ ወከፍ ዲፖርት ትገብሮ ሰብሲ ኣሳይለም ሲከር ማለት ንሩዋንዳ ዝኸይድ 169,000 ፓውንድ ክትከፍላ። ብጣዕሚ ዓቢ ገንዘብ እዩ እዚ ነቲ ቁጠባ ናይቲ ሃገር። ስለዚ ክርዳእኩም ክኽእል ኣለዎ ሃገራት ንረብሐን ብዙሕ ነገር ክገብራ ከም ዝኽእላ። ስለዚ እቶም ስደተኛታት፣ ይቕረታ፣ እቶም ስደተኛታት ካብ ዓዲ እንግሊዝ ናብ ሩዋንዳ ክመፁ ከለዉ ንሩዋንዳ ዓቢ ኦፖርቹኒቲ ናይ ቢዝነስ ክኾና ከም ዝኽእል ኮይና እያ ወሲዳቶ ነይራ። እቲ ትኽክል እንተሰሪሑ ድማ ንኣብነት ትዝክሩ እንተኮይንኩም ኣብ ሊብያ ኩነታት ናይ ሊብያ ምስ ኣጋጠመ ኩሉ እቲ ሰብ ናብ ቱኒዝያ ከይዱ፣ ኣብ ቱኒዝያ ኮፍ ኢሉ፣ ገለ ሰብ እውን ናብ ሩዋንዳ ከይዱ። ፕሮሰስ ናቱ ምስ ተሳለጠ ግን ካብ ሩዋንዳ ነናብ ሃገራት ሪሰትል ክኸውን ክኢሉ። ስለዚ እቲ እንግሊዝ ነቶም ሰባት ብትኽክል ነቲ ሕጊ ከም ዝሰርሕ ተገይራቶ ሜይቢ ንሩዋንዳ ፅቡቕ ነገር ክኸውን ይኽእል እዩ። ሓንቲ ግን ክርዳና ዘሎ ኣብዚ ኩሉ ግዜ ክርዳና ዘሎ ኣብ እንግሊዝ ሰብ ሪጀክትድ ምስ በለ እውን ስለ ዝነብር ኣብ ሩዋንዳ ሪጀክትድ ተኮይኑ እንታይ ክኸውን እዩ ትሕቶ ዘሎ። ሕጂ ሓደ ሰብ መዓት ገንዘብ ከፊሉ ናብ ሩዋንዳ ምስ ከደ ሪጀክትድ እንድሕር ኮይኑ እንታይ ከጋጥሞ? እዚ ድማ ኣዝዩ ኣገዳስነት ዘለዎ ሕቶ እዩ። That's why እቲ ቤት ፍርዲ ሪጀክት ነቲ ጉዕዞ ክኸውን ኣይክእልን ምባሉ ፅቡቕ እዩ። እንኳዕ እቲ ቤት ፍርዲ ከምኡ በለ። ምክንያቱ ሓደ ሰብ ክንደይ ገንዘብን ረሃፅን ፃዕርን ኣፍሲሱ ናብ ዓዲ እንግሊዝ መፂኡ ንሩዋንዳ ምስ መለስካዮ ኣብ ሩዋንዳ እቲ ኬዝ ናቱ ሪጀክት ተኮይኑ what's gonna happen to this person? ስለዚ ሩዋንዳ ኮፍ ከተብሎ ድያ? ብኸመይ መንገዲ? ኣገዳሲ ሕቶ እዩ። More. The Sunak government had presented an estimate in the month of June this year. They were going to spend about $215,000 per deported asylum seeker. Of this, $130,000 would go directly to Rwanda's coffers. Again, that's for every person deported, $130,000. Now, Rwanda is not the wealthiest country in the world, and that money would have been a boost, which explains why Rwanda hopes that the deal is not dead. So if the English government is ready to propose another agreement, of course, it will be carefully studied in relation to what happened in court. If there are other countries that are ready to make similar agreements to try to find a solution, Rwanda will be interested. Well, they may be in luck. Rishi Sunak is looking for a way to circumvent the Supreme Court. He's planning to introduce an emergency resolution. So I'm also announcing today that we will take the extraordinary step of introducing emergency legislation. This will enable Parliament to confirm that with our new treaty, So እቲ ዲል፣ እቲ ስምምዕ ንሩዋንዳ ኣገዳስነት ነይርዎ እዩ ብቢዝነስ። በቲ ኮይኑ በቲ ግን እቲ ሪሺ ሱናክ ሕጂ እውን ከም ብሓድሽ ኢመርጀንሲ እማመ ክገብር ምዃኑ፣ ብቕልጡፍ ዝኸውን እማመ ክገብር ምዃኑ እዩ። ስለዚ እቲ ጉዳይ ኣይሞተን ኣሎ። ሕጂ እውን ካልኣይ ግዜ ክፍትኑ ከም ዝኽእሉ፣ ንሱ ድማ እቲ ሪሺ ሱናክ ስልጣኑ መናውሒ ክጥቀመላ ስለ ዝደሊ ዘሎ ኩሉ ዝከኣሎ ክገብር ምዃኑ እዩ ዝፍትን ዘሎ። በቲ ኮይኑ በቲ እዚ ኩነታት ነዚ ይመስል። እቶም ንዓዲ እንግሊዝ ትኸዱ ነዚ ሓሲብኩምሉ እውን ተረዲእኩምን ክትከዱ የተሓሳስብ። ከም ወትሩ ናይ ሎሚ ኣርእስቲ ኣብዚ ክንውዲ ኢና። እታ ኣነ ዝገብሮ ሓበሬታ ብዓይኒ ፖለቲካ፣ ብዓይኒ ቁጠባ፣ ብዓይኒ ኩሉ ክንሪኦ እሞ ካብኡ ክንምሃር፣ ናባና ከይመፁ ከሎ ክንምሃሮ፣ ክንነቅሓሉ፣ ክንዓብየሉ ዘለና ጉዳያት ኮይኑ ስለ ዝስምዓኒ ዝገብረልኩም ዘለኹ። እምበኣር ናይ ሎሚ ኣርእስቲ ኣብዚ ክውዲ እየ። ኣብ ካልእ ኣርእስቲ ብከምዚ ተመሳሳሊ ወይ ከዓ ክሕግዘና ዝኽእል ኣርእስታት ኢለ ክቐርብ ክፍትን እየ። ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ። ናትኩም ደገፍ ድማ ወትሩ ካብ ልቢ የመስግን እናበልኩ ናይ ሎሚ ኣርእስቲ ኣብዚ ክውዲ እየ። ኣብ ካልእ ክሳብ ንራኸብ ፀፅቡቑ። ዓለምና ብኣርቲፊሻል ኢንተሊጀንስ ብብሎክቸይን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት፣ ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you.